አረ ቤተሰብ ታይኔዝ ጉዳይ حميل اللحمة زمننا بتحنا بيزهم ولادس أخي الوالد لدي أعتقد له زمن أبينا زمن قطر أي فلت رجويتها معري بعد خم حرت أسزلنا رش قلت نسيتي كهدي أتوري داس ندي قتيلة نجا خطأنا هنسمعش ሮዳስ ነታ ትሽዓተ ወርሒ ከርሳ 3 ዓመት ኣብ ዝባና ሓዚላ ክንደደን ኮይና ዘዕበየታ ዲኣ ምስ መሓዛኣ ኮይና ክትቀትል ድማ ድልውቲ ኾነት ብመሰረት እዚ ንመሓዛኣ ፀዊዓ ልክዕ ከምቲ ዝተማኸረኡ ክገብራ ተኣኻኽባ እንተኾነ ኣብቲ ምሸት መዋቲት ወይዘሮ ፍሮይን ታረቀ ኣብ ገዛ ይነበረትን ብናይ ውልቀ ጉዳይ ኣብ ደገም ሰየት ይኹን እምበር ሮዳስን መሓዛኣን ነዚ ከም ጽቡቕ ዕድል ብምርኣይ ቀዳመይቲ ተጠርጣሪት ሮዳስ ካራ ሒዛ ኣብ ጓዳ ኣብ ውሻ ጠብ ዘሎ ጽልምት ዝበለ ቦታ ካልአይቲ ተጠርጣሪት መሓዛኣ ድማ ካብ ሳሎን ናብ ጓዳ ብዘእቱ ዘሎ መእተዊ ማዕጾ ተሓቢኣ መውቀጥ ቡን ሒዛ ተጸበየት ብዙሕ ከይጸንሐት ወይዘሮ ፍሮይን ታረቀ ካብቲ ዘምሰየቶ ዓዲ ሰላም ኣሎ ኢላ ናብ ገዝኣ ኣምርሐት በር ገዝኣ ሳሎን ከፊታ ንውሻ ተኣተወት ድሕሪዚ ናብ መደቀሲ ክፍላ ቀፂላ ቢጃማኣ ንምቕያር ድንን ትትብል ኣብቲ ማዕጾ ተጸጊዓ ፀንሐት መሓዛ ሮዳስን ካልአይቲ ተጠርጣሪትን ብመውቀጥ ቡን ኣብ ርእሳ ደጋጊማ ብምውቃዕ ናብ መሬት ተውደቐታ ብድሕሪዚ ሮዳስ በቲ ሒዛቶ ዝነበረት ካራ ነዲኣ ደጋጊማ ብምውጋእ ህይወት ኣሕለፈታ እታ ኣብ ሰለስቲኡ ምዕራፋት ቃልሲ ህዝቢ ትግራይ መስዋእቲ ዘይከፈለት ዋዕሮ ህይወት ሓለፈ ሮዳስን መሓዛኣን ድሕሪ ኩነታት ነገራት ከም ዝሓሰብዎ ክኾነለን ኣይከኣለን ደመዋቲት ሙሉእ ንሙሉእ ገዛ ዓለቕለቕ ኣቢልዎ እቲ ገዛኣ ናብ ሲኦል ተቐይሩ እንተኾነ ኣብቲ ኻንሸሎ ሰብ ስለ ዘይነበረ ክሳብ ፍርቀለይቲ ነቲ ዝፈሰሰ ደምና ፀረጋ ናብ ሽንቲ ቤት ከእትዋ ሬሳ መዋቲት ጠቓሊለን ኣብ ትሕቲ ሳሎን ክሓብ ኣምሰያ ምንም ነገር ከይን ዘይተፈጠረ ንምምሳል ፀዓራ ኣብ መወዳእታ ድማ ነቲ ገዛ ዓፅየን ናብ ካሊእ ገዛ ምርሐን ኣብኡ ሓደራ ንፅባሒቱ ዕለት 22 መጋቢት ንግሆ ሮዳስ ምንም ከም ዘይተፈጠረ ንምምሳል ፀጉራ ተሰሪሓ ናብ ገዝኣ እናኣተወትን እናወፀትን ዋዕለት እንተኾነ ፍሮይን የላንድያ ዝብል ሰብ ምብዛሕ ምስ ጀመረ ኣብ ከባቢ ኣጋምሸት ኣደይ ጠፊኣትን ኢላ ባዕላ መልከተት እንተኾነ ድሃይ ፍሮይን ኣይተረኽበን ብድሕሪዚ እታ ቅድሚ ሓደ ወርሒ እዚ ጉዳይ እንትጥጃእ ዝሰምዐት ጓል 11 ዓመት ህፃን ንቤተሰባ ነቲ ኩነታት ነጊራ ጥርጣረታት ኩሉ ናብ ሮዳስ ክመጽእ ገበረት ስለዝኾነ እውን ብውሕሉል ጻዕሪ ፖሊስ ከተማ ዓድዋ እተን ተጠርጠርቲ ድሕሪ ትቕትለት 2 መዓልቲ ናብ ቀይዲ ውዒለን